ኣንበሳ ቢኒ በዓል ስረ ኣንበሳ። ኣንበሳ ቢኒ በዓል ስረ ኣንበሳ። ኣንበሳ ቢኒ በዓል ስረ ኣንበሳ። ሰላም ዝኸበርኩም ተኸታተልቲ CMX ራሾው፣ ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ቢንያም ግርማይ 40 ደረጃ ነጢሩ ምስ ቀዳሞት 20፣ ሃገራዊት ጋንታ 18 ደረጃ ሒዛ ምስ ብሉጻት 20 ዩሲኣይ ሰሙናዊ ብዘመሓየሾ ነጥቢ ተቐዳደምትን ክለባትን ሃገራውያን ጋንታታትን ሎሚ ሰሉስ 23 ሓምለ እውን የሐዲሶሞ ይርከቡ። በዚ ተሓዲሱ ዘሎ መሰረት ቢንያም ግርማይ ኣብ ዙር ፈረንሳ ብዝረኸቦ ነጥቢ ተሓጊዙ ብደረጃ ዓለም ውልቀ ተቐዳደምትን 2507 ነጥቢ ብምውህላል ካብ 56 ደረጃ 40 ደረጃታት ነጢሩ ናብ 16 ደረጃ ብምድያብ ምስ ቀዳሞት 20 ብሉጻት ተቐዳደምቲ ናይ ዓለምና ተሰሪዑ ይርከብ። ሃገራዊት ጋንታ ኤርትራ ሬድስ ካመልስ ብ4557 ነጥቢ ካብ 20 ናብ 18 ደረጃ ብምድያብ ምስ ቀዳሞት 20 ብሉጻት ሃገራውያን ጋንታታት ክትስራዕ በቒዓ ትርከብ። ኣብ ናይ ኣፍሪቃውያን ተቐዳደምቲ ቢንያም ግርማይ፣ መርሃዊ ቅዱስ፣ ናትናኤል ተስፋጼን ብ2507፣ ብ517፣ 510 ነጥብታት ካብ ቀዳማይ ክሳብ ሳልሳይ ደረጃ ተሰሪዖም ይርከቡ። መትከል ኢዮብ፣ ኣማኑኤል ገብረ እግዚኣብሔር ከኣ ሻድሻይን ሻምናይን ደረጃ ሒዞም ሓሙሽተ ኤርትራውያን ምስ ቀዳሞት 10 ብሉጻት ይርከቡ። ኣብ ደረጃ ዓለም ብውልቂ ታዴ ፖጋቻር ብ10,928 ቀዳማይ ኮይኑ ክመርሕ እንከሎ፣ ብደረጃ ሃገራውያን ጋንታታት ከኣ ሃገራዊት ጋንታ ቤልጅም ብ24,147 ነጥቢ ቀዳመይቲ ኮይና ትመርሕ። ቻምፒዮን ኤርትራ 2024 ናትናኤል ተስፋጼን ንዕዘቦ ከም ዘለና ድሕሪ ቻምፒዮንነቱ ንፈለማ ግዜ ማልያ ኣሜሪካዊት ዓረብ ሞሽሽ ክለብ ሊድል ትሬክ መሊሱ ኣብዚ ውድድሮ ክልተ መድረኻት ተላዒልዎ ዘሎ ኣብ ቤልጅም ዝሰላሰል ዘሎ ዙር ዋሎኒ ብፍልይቲ ማልያ ወቂቡ ዝወዳደር ዘሎ ኮይኑ፣ ናቱ ንዕዘቦ ከም ዘለና እውን ኣብዘን ዝሓለፋ ክልተ መድረኻት ብዘንጸባረቖ ድንቂ ጸወታ ኣብ ጥርዚ ብቕዓት ከም ዘሎ ኣቕሲንና እዩ። ትማሊ ኣብ ቅድሚት ኮይኑ እንዳተሓንበበ ውድድር ክዛዘም 1 ኪሎ ሜተር ምስ ተረፎ ብሰንኪ ጌጋ መራሒ ሞተር ዓወት ርእዩ ክስእና እንከሎ፣ ሎሚ እውን ኣብ ካልኣይ መድረኽ ከም ዝተዓዘብናዮ ክሳብ መወዳእታ ቮላታ ኣብ ጽቡቕ ቁመና እንዳሃለወ ብርኡይ ተዓጽዩ ዓወት ኣምሊጣቶ እኳ ተኾነት ሻድሻይ ደረጃ ሒዙ ውድድሩ እኳ ተዛዘመ፣ ራብዓይ ደረጃ ዝሓዘ ቤልጂማዊ ቲም ኪሊች ካብ ክለብ ኣልፔሲን ካብዞም እንዳ ዓመፅ ጋንታ ፊሊፕሰንን ቫንደርፑልን ምዃኑ እዩ። ጌጋ ስለ ዝፈጸመ ናብ ድሕሪት ምምላሱ ናቲ ኣብ ሓምሻይ ደረጃ ደይቡ። ብሓፈሻ ኣብዞም ተሰላሲሎም ዘለዉ ክልተ መድረኻት ናቱ ሒዝዎ ዘሎ ደረጃታት ምስ ንዕዘብ ኣብ ሃድን ቀጠልያ ማልያ ብውህሉል ነጥቢ ኣብ ሻምናይ ደረጃ ምስ ቀዳሞት ብሉጻት 10 ዘሎ ኮይኑ፣ ኣብ ብጫ ማልያ ኸኣ ካብ መራሒ ብ13 ካልኢት ድሒሩ ኣብ መበል 13 ደረጃ ይርከብ። ኤርትራውያን ኣባላት ጋንታታት ትረንጋኖን ሰቨን ኢለቨንን ዝወዳደሩ ዘለዉ ዙር ባኒዋንጊ ሎሚ ብካልኣይ መድረኹ ቀጺሉ ኣብ ዝወዓለሉ ኣኽሊሉ ገብረሂወት ካልኣይ ኣብ ናይ ኣንበሳ ዓቐብ ማልያ፣ መርሃዊ ቅዱስ ካብ ቶፕ 10 ናብ 71፣ መትከል ኢዮብ ግዳይ ምውዳቕ ኮይኖም ዛዚሞሞ። ኣብዚ 147 ኪሎ ሜተር ንውሓት ሸፊኑ ብዓወት ኢስቶንያዊ ማርቲን ላስ ዝተዛዘመ መድረኽ ኤቨን የማነ ኣብ ናይ መንጎ ቅጽበታዊ ውድድር ካልኣይ ደረጃ ሒዙ ነጥቢ ክማቐል እንከሎ፣ ኣኽሊሉ ገብረሂወት ከኣ ኣብ 65 ኪሎ ሜተር ዝነበረት ናይ ዓቐብ ነጥቢ ተውህብ ቅጽበታዊ ውድድር ካልኣይ ደረጃ ሒዙ ክልተ ነጥቢ ድሕሪ ምርካብ ብክልተ ነጥቢ ካብ መራሒ ዘሎ ተፈልዩ ካልኣይ ደረጃ ሒዙ ይርከብ። ተቐዳደምቲ ቅጽበታዊ ውድድር ኣብ ዘካየድሉ ዝነበሩ 100 ሜትሮ ቢሉ ክተርፎም ብዘጋጠመ ናይ መውደቕቲ ሓደጋ መትከል ኢዮብ ግዳይ ናይቲ መውደቕቲ ክኸውን እንከሎ፣ ካብዚ መውደቕቲ ንስክላ ዝደሓነ መርሃዊ ቅዱስ ግን ሻምናይ ደረጃ ሒዙ ምስ ቀዳሞት 10 ውድድሩ ዛዚሙ እኳ እንተነበረ፣ ድሒሩ ግን ብዝተሓበረ ምኽንያት ደረጅኡ ናብ 71 ተመሊሱ ይርከብ። እቲ ዘጋጠመ መውደቕቲ ኣብ ውሽጢ 3 ኪሎ ሜተር ስለ ዝነበረ፣ ብሕጊ ዩሲኣይ ንኹሎም ግዳይ ዝኾኑን በቲ መውደቕቲ ዝተናኸሉን ተቐዳደምቲ ተመሳሳሊ ግዜ ከም ናይ ዕዉት ተዋሂቦም ይርከብ። ምልሕጻጻት ንዘጋጠሞ መትከል ኢዮብ ድማ ምሉእ ምሕረት። ኣሰልጣኒ ማን ሲቲ ፔፕ ጓርዲዮላ ኣከፋፋሊ ክለቦም ኬቨን ደብሩይነ ናብ ዝኾነት ክለብ ከም ዘይከይድ ሓቢሩ። ጓርዲዮላ ብዛዕባ መጻኢ ኬቨን ደብሩይነ ኣመልኪቱ ንዝመጾ ሕቶ እዩ እዚ መልሲ ዝሃበ። ኬቨን ደብሩይነ ኣብ ማን ሲቲ ዘለዎ ኮንትራት ኣብ 2025 እዩ ዘብቅዕ። ስዑዳዊት ክለብ ኣልነስር ተጻወትቲ ማን ሲቲ ኬቨን ደብሩይነን ኤደርሰንን ትሃድን ከም ዘላ ዝፍለጥ ኮይኑ፣ ጓርዲዮላ ነዚ ሌጀንድ ክለቦም ኣከፋፋሊ ናብ ዝኾነት ጋንታ ክሰዶ ድላይ የብሉን። ማን ሲቲ ንቕድመ መዳለዊ ውድድራት ኣብ ሕቡራት መንግስታት ኣሜሪካ ኣብ ምድላው ከም ዘላትሉ እዋን፣ ኣብ ጋዜጣዊ ዋዕላ ብዛዕባ መጻኢ እዚ ቤልጂማዊ ኣከፋፋሊ ኣብ ዝተሓተተሉ፣ ኬቨን ናብ ዝኾነ ኣይከይድን እዩ፣ ኣብ መሳርዕና ብዘለዉ ተጻወትቲ ዕጉብ እየ፣ ኣብ ዕዳጋ ዘጋጥም ኣይፍለጥን እዩ፣ ተጻዋታይ ካብ ክለብና ተወጺኡ ሽዑ ንዛረበሉ፣ 80፣ 85 ሚእታዊት ዓቕሚ ጋንታና ከም ዝነበረ እዩ ዘሎ። በዚ ድማ ዕጉብ እየ ክብል ተዛሪቡ። ቀጺሉ ጓርዲዮላ ካልቪን ፊሊፕስ ካብ ናይ ልቓሕ ግዜኡ ተመሊሱ ልምምድ ጀሚሩ ኣሎ። ሓድሽ ኣባልና ሳቪዮ እውን ናብ ክለብና ተጸንቢሩ ኣሎ። ኣብ ክንፊ ዘለዎ ብቕዓት ብሉጽ ብምዃኑ ኢና ናብ ክለብና ጸንቢርናዮም። ንእሽተይ እዩ ዘሎ፣ ብቕዓቱ እናዓበየ ናብ ዝለዓለ ብቕዓት ክነብጽሖ ኢና ክብል ብህልው ኩነታት ጋንትኡ ዘለዎ ዕግበት ገሊጹ። እንግሊዛዊት ክለብ ማን ዩናይትድ ንኣከፋፋሊኣ ጂደን ሳንቾ ክትዕድግ ትደሊ ክለብ ክትከፍሎ ትግደድ መጠን ክፍሊት ገሊጻ። እዛ ዓርሞሽሽ ክለብ ንሳንቾ ብሰፍ ዘይብል ወጻኢ ድሕሪ ምዕዳጋ፣ እዚ እንግሊዛዊ ብዘይ ዝኾነ በርክቶ እዩ ካብታ ክለብ ዝእለ ዘሎ። ዝሓለፈ ፍርቂ ዓመት ኣብ መሳርዕ ብሩስያ ዶርትመንድ ተለቂሑ ዝተጻወተ ሳንቾ፣ ማን ዩናይትድ ቅድሚ ቁሩብ መዓልታት ኣንጻር ሬንጀርስ ገጢማ 2-0 ኣብ ዝተዓወተትሉ ናይ ምሕዝነት ጸወታ ኣብ ካልኣይ እብረ ተቐይሩ ምስላፉ ይርከብ። ማን ዩናይትድ ንሳንቾ ንምፍራም ትድሊ ክለብ 40 ሚልዮን ፓውንድ ክትከፍል ክትግደድ ምዃና ሓቢራ ዘላ ኮይና፣ ዝሓለፈ ዓመት ንሳንቾ ተለቂሓ ኣገልግሎቱ ዝረከበት ዶርትመንድ ሳንቾ ብቐዋሚ ከተፈርሞ ድላይ ከም ዘለዋ ዝግለጽ ኮይኑ፣ ዶርትመንድ ግን ነዚ ማን ዩናይትድ ትሓቶ ዘላ ክፍሊት ክኸፍል መደብ የብላን። ሳንቾ ምስ ማን ዩናይትድ ዘሕለፈን 3 ዓመታት 82 ጸወታታት ተሰሊፉ 12 ሸቶታት ከመዝግብ እውን በቒዑ። ለንደናዊት ክለብ ቸልሲ ንኣብ መሳርዓ ዝጸንሐ ዝተረስዐ ተጻዋታይ ማላንግ ሳር ኮንትራቱ ክትቆርጸሉ ወሲና። ማላንግ ሳር ኣብ ቸልሲ 100,000 ሰሙናዊ ክፍሊት ዝረክብ ኮይኑ፣ ኣብ መሳርዕ ቸልሲ ዝኾነ ኣበርክቶ ዘይብሉ ተጻዋታይ እዩ። መወዳእታ እዋን ሳር ማልያ ቸልሲ ለቢሱ ዝተጻወተሉ 2021-2022 ኮይኑ፣ ድሕሪ እዚ ዓመት ማልያ ቸልሲ ወድዩ ናብ ሜዳ ዘይተራእየ ተጻዋታይ ክኸውን እንከሎ፣ እዚ ኣብቲ ዓመት ምስ ቸልሲ ሱፐር ካፕ ዝዓተረ ተጻዋታይ ኣብ ዝቐጸለ ዓመት ናብ ሞናኮ ተለቂሑ ክጻወት በቒዑ ነይሩ። ማላንግ ሳር ኣብ ቸልሲ ዝወስዶ መጠን ክፍሊት ሰሙናዊ 100,000 ኮይኑ፣ ኮንትራቱ ዝመጽእ ዓመት ዘብቅዕ ክኸውን ከሎ፣ ቸልሲ ናይዘን ዝቕጽላ 12 ኣዋርሕ ደሞዙ ብምኽፋል ካብ መሳርዓ ብምእላይ ኮንትራቱ ክትቆርጸሉ ወሲና ትርከብ። ኣብ 2020 ቸልሲ ንማላንግ ሳር ካብ ክለብ ኒስ ከም ዘፈረመቶ ይዝከር። ብመሰረት ጋዜጣ ላፓርሲያን ዝሓበረቶ ቸልሲ ንማላንግ ሳር ኮንትራቱ ክትቆርጸሉ ኣብ ዝወሰነትሉ፣ ክለብ ለንስ ንማላንግ ሳር ብናጻ ንምፍራም ልዑል ድላይ ኣለዋ ክትብል ገሊጻ። ዝሓለፈ ዓመት ብማውሪሲዮ ፖቸቲኖ ንማብ መሳርዕ ቸልሲ ዘይተመርጸ ሳር ሙሉእ ዓመት ስፖርት ምስ ናይ ትሕቲ 21 ጋንታታት ልምምድ ክገብር ከም ዘሕለፎ ዝፍለጥ ኮይኑ፣ ዝሓለፈ ጥሪ ምስ ክለብ ሊ ሃቭረ ብለቓሕ ክጽንበር ዘካየዶ መስርሕ ክሰልጥ ኣይከኣለን። ካብ ዜናታት ቸልሲ ከይወጸና፣ ኣትለቲኮ ማድሪድ ንኣከፋፋሊ ቸልሲ ኮነር ካላገር ንምፍራም 40 ሚልዮን ፓውንድ ብምቕራብ ሕቶኣ ናብ ቸልሲ ሕቶ ክተቕርብ ተዳልያ ምህላዋ ማዕከናት ዜና ስጳኛ ሓቢረን። ኣትለቲኮ ማድሪድ ንኣከፋፋሊ ሶሴዳድ ሚኬል ሞሪኖ ንምፍራም ናብ ተጻዋታይ ሕቶ ድሕሪ ምቕራባ፣ እዚ ተጻዋታይ ብዛዕባ መጻኢኡ ከም ዘይወሰነ ብምግላጽ፣ ንሕቶ እዛ ክለብ ኣወንታዊ ድላይ ብዘርኣዮ ኣትለቲኮ ማድሪድ ሙሉእ ድላይ ናብ ኣከፋፋሊ ቻርልስ ካላገር ክትገብር ተገዲዳ ኣላ። ብመሰረት ጋዜጣ ዲያር ኣስ እውን ኣትለቲኮ ማድሪድ ተማዕድዎ ዘላ ሚካኤል ሞሪኖ ብክለባት ባርሳን ኣርሰናልን ዝድለ ዘሎ ብምዃኑ ንምፍራሙ ከቢድ ውድድር ገጢምዋ ምህላው ገሊጹ እዩ። ዝሓለፈ ዓመት ኣብ 50 ጸወታታት ቸልሲ ዝተሰለፈ ኮነር ካላገር ነዛ ለንደናዊት ክለብ ሸውዓተ ሸቶታትን ትሽዓተ ቀረብ ሸቶን ብምብርካቱ ይዝከር። ኣቐዲሙ ኣትለቲኮ ማድሪድ ንካላገር ንምውናን 20 ሚልዮን ፓውንድ ዝሓዘ ጠለብ ናብ ቸልሲ ድሕሪ ምቕራባ በታ ለንደናዊት ጋንታ ምንጻጋ ይዝከር። ዝኸበርኩም ተኸታተልትና፣ ንሕጂ ሒዝናዮ ዝቐረብና መደብ እዚ እዩ ነይሩ። በቲ ዘቕረብናዮ መደብ ሓበሬታ ረኺብኩም ክትኮኑ ተስፋ እንዳገበርና፣ ብዛዕባ መደባትና ዘለኩም ርእይቶ ኣብ ናይ ኮመንት ቦታ ክትጽሕፉልና ብትሕትና ነዘኻኽር። ዝቕጽልን ሓድሽን እዋናውን ዜና ስፖርት ኣብ ሰዓቱ ክበጽሓኩም ድማ ሳብስክራይብ፣ ሼር፣ ላይክ ኣይትረስዑ እንዳበልና ብምክትታልኩም ኣዚና ነመስግን። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።